سلام كبرات تخاتلتين لومي عسرت شومنت تقمتي او استدالو زيناتات بزعبه بتግራይ ዘሎ ኩናት ዝምልከት ዝወጽ ሓበሬታታት ካዝና ሃገራዊ ባንኪ ኢትዮጵያ መንቁልቋሉ አሜሪካ ናብ ሰራዊት ፌደራልን ኤርትራን ዘቅርበት ተጻውዒት ወርልድ ቱር ናይ ዝወዳደሩ ብዝሕ ኤርትራውያን ተቀዳድምቲ ብሽክለታ ከብ መባሉ ጸጥታው ስምዕ ኢትዮጵያን ሱዳንን አውስትራሊያ በጉዳይ ኢየሩሳሌም ዝወሰደተ ውሳነን ካልእን ዘጠቃለለ ክኸውን እዩ ኣብዛ ቻነል ድማ ናይ ወትሪ ተኸታተልትን ምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን በኽብሪ ይዕድመኩም ውድብ ሕብረት ሃገራትን ሕብረት ኤውሮጳን ሓይልታት ኤርትራ ካብቲ ምስ ወታደራት ኢትዮጵያ ዘካይድዎ ዘለው ሓበራዊ መጥቃዕቲ ጠጠው ኣቢሎም ካብ ግዛት ኢትዮጵያ ክወጽ ሓቲቶም ዋና ጸሓፊ ውድብ ሕብረት ሃገራት አንቶኒዮ ጉቴረስ ኩነታት ኢትዮጵያ ካብ ቆጽር ወጻኢ እናኾነ ይኸይድ ኣሎ በመባል ተጻባቲ ሓይልታት ብቁልጡፍ ናብ ሰላማዊ ዘተከምለስ ጸውዑ አንቶኒዮ ጉቴረስ ትማሊ ኣብ ዝሃቦ መግለጺ ሰላማዊ ሰባት ከቢድ ዋጋ ይኸፍሉ ኣለዉ ጎንጽን ዕንወትን ኣብ ዘሻቀል ደረጃ በጺሕሎ ማሕበራዊ ምትእሳር ይባታተኻሉ ኢሉ ኣመንበሪ ሰላማውያን ሰባት ሓዊሱ ዝፍጸሙ ዘለው ዕላማ ዘይፈ መጥቃዕታት መዓልታዊ ብዙሓት ሰላማውያን ይቆትሉ ወሰንተ ትሕተ ቅርጽታት ይዕንውን ተበጻሕነት ኣድለይቲ ኣገልግሎታት ይድርቱን ኣለዎ ክብልውን ወሲኹ ሓቢሩ ሕብረት ኤውሮጳ ብወገኑ ሎሚ ኣብ ዘውጽኦ መግለጺ ሰራዊት ኢትዮጵያ ምስ ሓይልታት ምክልኻል ኤርትራ ዝጀመረ ሓበራዊ መጥቃዕቲ ብቁልጡፍ ደው ከብል ሰራዊት ኤርትራ ድማ ካብ ልኡላዊ መሬት ኢትዮጵያ ሙሉእ በሙሉእ ክስሕብ ጸዊዑ ኣብ ልዕሊ ህዝቢ ዝነብረሉ ከባቢታት ብተደጋጋሚ ዝፍጸም ደብዳብ ሰብ ኣልቦ ነፈርቲ ንሰላማውያን ሰባት ዝለዓለ ሓደጋ የቃልዖም ኣለዎም ክብል ከሲሱ እቲ ሕብረት ወሲኹ ሓይልታት ትግራይ ወገኖም ካብ ዝኾነ ተወሳኺ ወታደራዊ ስርሒታት ክቁጠቡ ይተላብዩ ሕብረት አፍሪካን አሜሪካን ሓዊሱ ካልኦት ዓለም ለኸ ትካላትን ሃገራትን ተጻባቲ ሓይልታት ብቁልጡፍ ነቲ ተጋዲዱ ዝቕጽል ዘሎ ኩናት ደው ከብሉ ሓቲቶም ኣለዉ እዚ ከምዚ ኢሉ እንከሎ ድማ ምስ ኩናት ብዝተሓዝ መንግስቲ ፌደራል ሎሚ ኣብ ዘውጽኦ መግለጺ ንከተማታት ሽረ ኣላማጣን ኮረምን ከም ዝሓዘን ናይ ሰብኣዊ ረድኤት ንጥፈታት ከዓ ክጅምር ክብል ይመግለጽ ኣውጽኢ ዘሎ ትማሊ ኣማሲዩ ወጽኢ ኣብ ዝነበረ መግለጽውን ማእከላይ ኮማንድ ሰራዊት ትግራይ ከተማ ሽረ ብሓይልታት ፌደራል ከም ዝተሓዘት ተገሊጹ ነይሩ ነዚ ሕጂ ኣብ ትግራይ ዘሎ በሓያል መልክዕ ዝቕጽል ዘሎ ኩናት ተመልኪቱ ከዓ ምክትል ወሃብ ቃል ሚኒስትሪ ወጻኢ ጉዳያት አሜሪካ ዝኾነ ቬዳንት ፓቴል ኣብ ዘስምዖ መግለጺ ንሓይልታት ፌደራል ኢትዮጵያን ኤርትራን ሓበራዊ መጥቃዕቶም ጠጠው ከብሉ ጻውዒት ኣቕሪቡ እቲ ወሃብ ቃል ኣብ መግለጺኡ ኣብዚ እዋን ፍሉይ ልኡኽ ኣሜሪካ ማይክ ሃመር ኣብ ኣዲስ ኣበባ ይዝርከብ ኣሜሪካ ከዓ ብዛዕባ እቲ ጉዳይ ዘለዋ ሻቆሎት ደጋጊማ ገሊጻ እያ ድሕሪ ምባል ሕጂ እውን ደጊምና ሓይልታት ኢትዮጵያን ኤርትራን ሓበራዊ ወታደራዊ መጥቃዕቶም ከቋርጹን ሓይልታት ትግራይ ድማ ካብ ዝተኽተኹ نتفتات كقطبون نصوع كبل يافليتو ኣብ ቀደም ብሽክለታ እትዝል على الدرجة بزخونه وورلد تور ናይ ዝወዳደሩ ብዝሕ ኤርትራውያን ተቀዳደምቲ ብሽክለታ ካብ 3 ናብ 4 ክቢሉ ቁጽሪ ኤርትራውያን ተቀዳደምቲ ኣብ ክለባት ወርልድ ቱር ክብክብል ዝኽኣለ ዝሓለፈ 2 ዓመታት ምስ ኢጣልያዊት ፕሮ ኮንቲነንታል ክለብ ድሮን ሆፐር አንድሮኒ ጂያካቶል ተሰሊፉ ቀዳደም ዝሓገየ ናትናኤል ተስፋጽዮን ኣብ ዝሓለፈ መዓልታት ምስ ትሬክ ሴጋ ፍሬዶ እትበሃል ክለብ ከም ዝተጸንበረ እታ ጋንታ ብወግዒ ድሕሪ መግለጻ እዩ በዚ ብዝሕ ድማ ኣብ ዓመተ ውድድር 2023 ኣብ ክለባት ወርልድ ቱር ህላውነቶም ኣውሒሶም ካብ ዘለው 7 አፍሪካውያን ተቀዳደምቲ እቶም 4 ኤርትራውያን እዮም ንሳቶም ናትናኤል ተስፋጽዮን አማኑኤል ገብረዝጋብሔር መራዊ ቅዱስን ቢንያም ግርማይን እዮም እቶም ካልኦት 3 አፍሪካውያን ድማ ኢትዮጵያዊ ጽጋቡ ግርማይ ደቡብ አፍሪካውያን ሉዊዝ ሜንቴጅን ዳራል ኤምፒኤን ምዃኑ ተገሊጹ መንግስት ኢትዮጵያ ባንክታት ተሃገር ቀዳምነት ዘየድልዮ ነገራት ንዘእትው ነጋዶ ናይ ወጻኢ ባጤራ ከሂባ ዝገድብ ትእዛዝ ከም ዘመሓላለፈ አገልግሎት ዜና ፈረንሳይ ሓቢሩ ሚኒስትሪ ፋይናንስ ናብ ማእከላይ ባንክ ተሃገር ኣብ ዝለኣኾ ደብዳቤ ናይ ወጻኢ ባጤራ ንሸመተ ከም ምግብን መድሃኒትን ዝኣመሰለ ጥራይ ክሕፀር ከም ዘለዎ ኣስሚሩሎ እቲ ሚኒስትሪ ኣብ ደብዳቤኡ ከም መኪና ሰዓት ጽላል ሽጋራ ኣልኮላዊ መስተ ወዘተ ዝኣመሰለ ቀዳምነታት ዘየድልዮ ዝበሎ 40 ዝርዝራት ንዘእትው ነጋዶ ናይ ወጻኢ ባጤራ ከይፍቀደሎም ኣዚዙ ኣብ መወዳእታ 2021 ካዝና ሃገራዊ ባንክ ኢትዮጵያ ኣስታት 1.6 ቢልዮን ዶላር ጥራይ ከም ዝነበረ ሰነዳት እቲ ሃገር የመልክት ኣብዚ እዋን እዚ ካዝና ሃገራዊ ባንክ ኢትዮጵያ ዘለዎ ብዝሕ ናይ ወጻኢ ባጤራ ክፍለጥ እኳ እንተዘይከኣለ መንግስቲ ሃገር ካብ ባንክ ዓለምን ኣህጉራዊ ማዕከን ገንዘብን ሓገዝ ይሓትት ከም ዘሎ ይዝግለጽ ብኩናትን ቆጠባዊ ቆልውላውን ትሕመት ዘላ ኢትዮጵያ ዝቕባቢኣ ናብ ኣስታት 30 ሚእታዊ ተጸጋጊዑ ከም ዘሎ ክኢላታት እዚ ዓውዲ የመልክቱ ኢትዮጵያን ሱዳንን ኣብ ጸጥታ ከተሓጋገዛ ዘኽእለን ስምዕ ከም ዝኸተማ መንግስት ሱዳን ኣፍሊጡ ሃገራዊ ድሕነትን ጸጥታን ሱዳን ኣብ ዘውጽኦ መግለጺ ብሓላፊ ክፍሊ ሌተናል ጀነራል ኣሕመድ ኢብራሂም መፈደል ዝምራሕ ወኪል መንግስት ሱዳን ናብ ኣዲስ ኣበባ መብጻሕዩ ምስ ኢትዮጵያዊ መዘንኡ ተመስገን ጥሩነህ በመድረኻብ ነቲ ስምዕ ከቲሞ ዝተባሃለ እቲ ኣብ መንጎ ክልቲኦም ወገናት ዝተበጽሐ ስምዕ ብዝርዝር እኳ እንተዘይተገለጸ ኣብ መዳይ ጸጥታ ከተሓባበሩ ምዃኖም ብክልቲኦም ወገናት ዝተዋህበ መግለጺ ኣነጺሩሎ ሓላፊ ሃገራዊ ድሕነትን ጸጥታን ሱዳን ናብ ኣዲስ ኣበባ ዘምርሐ ጎኒ ጎኒ መራሒ ሱዳን ጀነራል ዓብዱል
فتح البرهان أو على أنا نمستاف أبهر درابز أتولو أقاتاميو بسفيحو كفال دوبن قدايا طاقمان نيلن أم السحاب زركبا إيتيبيان سودانن أبدوبات النزفت أمزل متقعتات نحاد حدان كوا غاسين سانيحن زحلف قنيات كباب الدوبات سودان كبابيتات كتما متما بعطقات بستفت متقعتي حاجة السودان كهلو كم زخلي بوغان إيتيبيا خسمع سانيحو أبرس زي أب تجراي بزكاي زلو كينات السودان بوغان معراب تجراي نحلتا تجراي نمدقاف تبقصتات كتركم صنحت منقس إيتيبيا بوغع موقاسي ذكر أستراليا قدم 4 عامات معراب يروساليم رئيس ختم إسرائيل مخانا أفلطو كتب زوسنة توسانة داغماي كم زخلصو تأفليتا منستر قداية واتساي بيني وونغ تيبا أستراليا أبكل التشحن 10 شومن تنزح حلف وسانة نتسمع سلام زتحسن زمدنا أستراليا مسكالوت هاجرات زقاددن مخانا قليتا أستراليا تصنعت محازة إسرائيل كوينا خد قصل مخانا جن أسميراتو ليا بزغا أستراليا إمباسيا أب تيل أفيف كم تصنح أفليتا لا حدا كابتيان مونغو إسرائيل فلسطين زولو أكاتا قداي ونت كتما يورساليميو قدم منستر إسرائيل يائر لابيد بوغانو أستراليا نزو سنة بمعكنا زينا بزتقاقية صبصابات استمركوسة بتهواخ ذهبتو قبر ملسي أب قمت بمئتو منقست أستراليا نخالوت قدايات بعتبن موياون منقدك حزم تزفا نقبر يورساليم زال ألمويت رئيس الختمة وهت إسرائيليا نزز غيرو النقاريا لنكبلي قليسو بريزدنت أمريكا نبر دونالد ترامب نبوليسي واتسايها قورو بملوات نتات انتاويت كتما أبكل التشحن 10 شوعة رئيس ختمة إسرائيل مخانا أفلط أدحر مهابو نوسانيو بزحات هاقراتين كسعبو أترأين زنبرا إمباسي أمريكا أب قنبوت كل التشحن 10 شومنتن كاب تيل أفيف نبي يروساليم وانتسقاقيريو دحر أوارح نايشعوك قدامي منستر أستراليا زنبر سكوت موريسون منقستو نمعراب يروساليم أفلطو كم زهب إمباسي إغن كاب تيل أفيف كم زيق عز أفلط نيريو إيران إتن روسيا التقربن سب ألبنا فرتين نتبو ودو حرات هاجرات زتنبر إجدا زتحس مخانو أمريكا مسمع ربويان محازتا اتسمم على قداي كم زخونة تجليسو كيف تمالسوني كاميكازا بزبهلا سب ألبنا فرتيز تهرمت كوينا اتمت قاعتها بروسيا استفدت سمكوان تخونه اتن درونات جنا بإيران كم استوها بيجمت منستر وصاي قدايات أمريكا خا اتن سب ألبنا فرتين نوسان بايتوس اتا ودو حرات هاجرات قصر عسران كلتن سالسان حدن زتحسين زبل بفرنسان عباي بريطانيان زتوها بجمجم كم اتسمم على أفليتا ازي مسمع نيكولار ايران زتاساسر وسانه ايران زتوسنو وتهدراو تكنولوجيات كيتركب زخلكل ينيرو يوكرين اتنسب البو نفرتناي ايران شاهد 236 مخانن كتلليان كيلا يزلا اتي خميخاز بهالشم اتنسب البو نفرتي كباب كلاي كينات عالم نفس قتل تلخو زكايد زنبرو ناي جابان بايلوتات زرخوا ايو اذن كاب ايران نبروسيا استسغاغرا روسيا بيوكرين تتقملن زلا سب البو نفرتي كابتوم بغدا قصر 22 حدن زتاغدو اصوار مخانم امنتنا يكبلون مكتل وهاب قال منستر وصاي قدايات أمريكا فيدانت باتيل تزاريبو نحجز تدالو الزيناتات ازينيرو بكالك سب نرغب سلام نعخم